ክቡራትን ክቡራንን፣ ካብዚ ብምቕጻል ብቐጥታ ሓጺር ውድድር ሓፈሻዊ ፍልጠት ክህልወና እዩ ኣብ መንጎ መምሃራንን ከምኡ ኸዓ ስነ ጥበባውያንን። ጉታ ገመድ እዩ። መን ሰዓር? ሕጂ ደሓን ዝሓተኩም ኣለኒ ንዓኹም ተዓዘብቲ ኸዓ ምስ መን ኢኹም ሕርያኹም ወሲንኩም ትጸንሑኒ፣ ነክፈረክ ከይትብሉ። ሕራይ ኣቐዲመ ዝሓበርኩኹም ስነ ጥበባውያን ስድያታት ሒዝኩም ኣብዚአን ክልተ ዊንግ፣ ኣብዘን ክልተ ጫፋት ገጽ ንገጽ ክትወሃቦም ኣብዚኣ ምጹለይ ቅልጥፍ ቅልጥፍ ኢልኩም። ተዋሳኢት ራህዋ ተኽለማርያም፣ ኬንያ፣ ቴድሮስ ኣርኣያ ኬንያ ማለት እዩ። ልምዓት ሚኪኤል ካብ ስነ ጥበባውያን ምዃኖም እዩ። መምሃራን ድማ ዛይድ ተወልደ፣ መምህር ኣድሓነት ዝብኣይ፣ መምህር ሄኖክ ገብረመድህን። ቅልጥፍ ቅልጥፍ ኢልኩም። ቀጥታ ናብ ውድድር ሓፈሻዊ ፍልጠት ክንኣቱ ኢና። ክቡራትን ክቡራንን ተኸታተልትና፣ ተወዳደርቲ እንኳዕ ብደሓን መጻእኹም። ቁጽሪ ክትመርጹ ኢኹም ሕጂ። መጀመርታ ብምርጫ ዘለዎ ሕቶታት ክንጅምር ኢና። ቁጽሪ ምረጹለይ። ካብ 11 ክሳብ 25። ብመምሃራን ክጅምር እየ። ይቕሬታ ክቡራት ተዓዘብትና፣ ደያኑ ስለ ዘድልዩና ነጥቢ ዝሕዙ ኣብዚ ሓበን ኤልያስ ከምኡ እውን ሳሌም ናብ መድረኽ። ክልቲኤን ኣጋጣሚ ደቂ ኣንስትዮ ምዃነን እዩ ዘን ደያኑ። ደቂ ኣንስትዮና ንሰን ስነ ጥበብ እየን፣ ጥበብ ከኣ ደቂ ኣንስትዮና እዩ። ኩለን ኣብ ኩሉ ንጥፈታትን ኣጋጣሚታትን ኣለዋ። ስለዚ ዝኽእለን የለን። ደያኑ ንሰን እየን። ካብ 11 ክሳብ 25 መምሃራን። ብመምሃራን ንጅምር ኣለና። ቁጽሪ 24። ኦኬ። ኣስተውዒልክን መልሳ። ምስላ በጺሓተን ኣላ። መምሃራን ንምስላ ደኣ እንታይ ክሪኣሉ? ቆራጽ ምስላ እዩ፣ ባዕልኽን ኢኹም ክትምልኦ። ነዚ ክትግዕታ ዶ? መልሲ? ነዚ ክትግዕታ ዶ ትርህጻ? ሙሉእ መልሲ። ተዓወቱ፣ ተዓወቱ፣ ተዓወቱ ኢለ እንጂ። ዓወት ተፈሊሙ ኣሎ ብመምሃራን። ሕራይ ኣርቲስትስ ከዓ፣ እዞም ትርእይዎም ዘለኹም ኣርቲስትስ ሃገርና፣ እዚ ልምዓት ሚኪኤል እዩ ኣብ መጀመርታ ዘሎ። ድሕሪኡ ከምቲ ኣቐዲመ ዘላለኹኩም ረሃዋ ተኽለማርያም ኣላ ተዋሳኢት። ኬንያ እውን ኣቐዲሙ ወፂኡ ነይሩ እዩ፣ ተላሊኹሞ ኣለኹም። እዘን ኣብዚ ዘለዋ ምሳይ ከዓ መምሃራን እየን። መምህር ሱዚ፣ መምህር ዛይድ፣ መምህር ኣድሓነት ምዃነን እዩ። ቁፅሪ ምረፁ ካብ 11 ክሳብ 25። ኣጆኹም። ኣጆኹም። 22 ኣብቲ ከባቢ። 2022 ስለ ዝኾንናስ፣ ስለ ዘለና እዚ ኣብዚ ሕጂ እዋንስ 22 መሪፃ ኣላ። ኣነ እውን 22 ዙርያ እየ ወሪደ። ቀልጢፎም ብንእሽቶኦም ዝምርዓዉ ሰባት እንታይ ተባሂሎም ይጽውዑ? ምርጫ ኣለኩም፣ ዕድለኛታት ኢኹም። ሀ ጉዕጹጻት፣ ለ ጎርሓት ወይ ሎቕማጻት፣ ሐ ሕዩራት፣ መ ዓያሹ፣ ሰ ኩሎም መልሲ እዮም። ኩሎም መልሲ ክኾኑ ይኽእሉ እዮም፣ በብኣንፎም ማለት እዩ። ኩሎም መልሲ እዮም። ኩሎም መልሲ እዮም። ኣጣቕዕሎም፣ ምሉእ መልሲ ረኺቦም ኣለዉ። ኣብ ደይ ሰዓቱ ድመፀስ፣ ኣብ ደይ ሰዓቱ ኩሉ ግዜ። ገሊኦም ከምቲ ሓደ ክኾኑ ይኽእሉ እዮም፣ ገሊኦም ከምቲ ሓደ ክኾኑ ይኽእሉ እዮም፣ ከምቲ ሓደ። ፅቡቕ። ሕራይ፣ ኣብኡ እንከለኹም ሓንቲ ሕቶ፣ ሕቶ ካብ 11 ክሳብ 25 ኢለኩም እየ። ድገሙ። 12። ብጸጋሙ ዝሰርሕ ሰብ እንታይ ይበሃል? ምርጫ ኣለኩም፣ ኣስተውዕሉ። ሀ ኣባግራይ፣ ለ ኣኼላይ፣ ሐ መንካዕ፣ መ ጉራ፣ ሰ ኩሎም መልሲ እዮም። ሓንሳብ። ኩሎም መልሲ እዮም። ኦ፣ ስነ ጥበባውያን ኣይተኻእሉን፣ ኩሎም መልሲ እዮም። ምሉእ መልሲ ረኺቦም ኣለዉ። ምረጻ ካብ 11 ክሳብ 25። ሓደ እዩ እቲ ክስታይ ገለ። ኦኬ፣ 14። 14 መሪፀን ኣለዋ። ኣደ ኢታይ ምስ ቆቢዓ ኣብ ገበላ ተጸጊዓ ምስ ረኣየት ክስዕስዓ ብሃንደበት ኣጣቂዓ ዝብል ግጥሚ ኣብ ክንደይ ክፍሊ ንረኽባ? ምርጫ ኣለክን። ዋ፣ ኣጋጣሚስ ናተን በፂሕወን ከኣ ናይ መምሃራን እዩ። ሐ ኣብ ቀዳማይ ክፍሊ። ኣቤት ሓራ ወፂኹም ንስኹም ጠፊእኹም ነይርኩም። ለ ኣብ ካልኣይ ክፍሊ፣ ሐ ኣብ 10ይ ክፍሊ፣ መ ኣብ ካልኣይ ዓመት ተምሃሮ ኮለጅ። ናይ ትምህርቲ ኣደ ኢታይ ምስ ቆቢዓ ኣብ ገበላ ተጸጊዓ ምስ ረኣየት ክስዕስዓ ብሃንደበት ኣጣቂዓ። ንበርናምስ ኣጀኒቱ፣ እዚ ነፍልጦ ተባሂሉ ተኣሽሙ ዝግበር። ስለዚ ኣብ ክንደይ ክፍሊ እዩ ዘሎ? ብኻልእ ኣዘራርባ ነጊረየን ግን ክሕግዘን ኢለ፣ ምኽንያቱ ናይታ መምህር ዝነበርኩ ኣነ እንዴ 3 ዓመት ምሂረ። ዋ ኢልካ ድዩ ሕጂ? ግዜ ኣኺላተን ኣላ መምሃራን። ስለዚ እታ መልሲ ኣብ ቀዳማይ ክፍሊ እያ ትርከብ። የላን። ከምኡ ዝበሃል የለን። ዋ፣ ርግፀኛታት ኢኽን? 100 ካብ 100። ኣነ ወዲ ዘርአ ዶ? ኣነ እውን መምህር እየ ነይረ እኮ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ዛንታ ተኾይና፣ እዋ። ዛንታ ተኾይና? ኣብ መጽሓፍ ዛንታ ተኾይና፣ ኣብቲ ናይ ጽውጽዋይ ተኾይና፣ እዋ። ኣላ፣ ኣብ ቀዳማይ ክፍሊ ኣላ። እዋ። እዋ፣ ንባብ ኖ፣ ኖ፣ ጽውጽዋይ። እሞ ክንደይ ክፍሊ ኣላ እኮ እያ እታ እዚኣ ኣብ ቀዳማይ፣ ግጥሚ። ኣብቲ ናይ ጽውጽዋይ መጽሓፍ ተደኣ ኮይና? ኣላ ዶ? ኣብ ቀዳማይ ክፍሊ ኣላ፣ እዋ፣ ጽቡቕ ኣላ። ኣብ መጽሓፍ ግን የለን። ኣብ መጽሓፍ የለን፣ ናይ መጽሓፍ ናይ ቀዳማይ ክፍሊ የለን። ካብ ቀዳማይ ክሳብ ሓምሻይ የለን። ደሓን። ኣብኡ እኒኦ ከዓ ትግርኛ ይመሃሩ እዮም። መምሃራን እንድየን፣ ኣነ ክብሪ ናይ መምሃራን ስለ ዘለኒ፣ ግዜ እውን ከስታይ ጌርክን ኣብ ግምት የእቲኽን ትምልሳ። ብዝኾነ ሕቶ ትቀየር፣ ትቀየር፣ የላን። ይቀየረለን ሕቶ ኢለን ኣለዋ። ደሓን ምረጻ በላ ካልእ ቁጽሪ። ድምፅኹም ተሰሚዑ ኣሎ ደሓን። እምበር ቀዳማይ ክፍሊ ከም ኣነ እውን ርእየ እየ። 15። 15። ሓንሳብ፣ ሓንሳብ። 15። ሓንሳብ። መወተፊ ጀበና እንታይ ይበሃል? ምርጫ የብልክን። ሊፍ። እንታይ ይበሃል? ሊፍ። መሊሰንኣ ሙሉእ መልሲ። መወተፊ ጀበና ሊፍ ተባሂሉ እዩ። ሕራይ። ሓንቲ ክደግመን እየ። ሕራይ፣ ክልተ ክደግመን ኣብኡ ከለዋ፣ ካብ 11 ክሳብ 25፣ ሽዑ ናብዚ ክንሰግር። 16። ብርጭቕ ካበይ ይግዛእ? ሀ ካብ እንዳ ባር፣ ለ ካብ ኩዳር፣ ሐ ካብ እንዳ ኢንተርነት፣ መ ካብ እንዳ ሜስ፣ ሰ ካብ ፋርማሲ። ካበይ? ካብ ኩዳር ምሽ? ሙሉእ መልሲ ኣጣቕዑለን፣ ኣጣቕዑለን፣ ኣጣቕዑለን። እዋይ፣ ዝዓጻጽሎ ኩዳር ይስዕስዓ እኮ እየን ዘለዋ። ሓንቲ ኸኣ ምረጻ። 21። 21። ኣልሚመ ክኸይድ ስለ ዝደለኹ እየ። 21፣ 21። ወይለ፣ ኣበይ ደኣ ጠፊኣ ደኣ 21? ካብ ዓይነታት ክዳን ናይ ቀደም ማለት እዩ፣ ደቂ ኣንስትዮና ክልተ ጥቀሳ። ጀዲድ። ሽፎን እንተተቐደደስ ይልገብ ዶ ኾን? ሕራይ። ሽፎን። ጀዲድ። እወ፣ ናይ ቀደም። ሃየ ቀጽላ። ሙሉእ መልሲ ረኺበን ኣለዋ። ደሓን ናብ ካልእ ከይበጽሓ፣ ጀዲድ፣ በዘቕዘቕ፣ ሽፎን፣ ጥልፊ ወዘተ እንዳበልና፣ ሓሪር፣ ናይሎን፣ ሮዛቴለ። እወ፣ ሮዛቴለ፣ በሊስተር ዝበሃል እውን ነይሩ። ሓቀይ? ፖሊስተር። ከምኡ እንድዩ? እወ። ፖሊስተር። ኣንታ ኣብዚ ናይ ደቂ ኣንስትዮ እኮ ከይተረዳእና ኣቲና። ሕራይ፣ ጽቡቕ እዩ። ብጣዕሚ ጽቡቕ። ካብ 1 ክሳብ 25፣ ካብ 11 ማለት እዩ፣ ይቕሬታ። 18 ኣለኩም፣ 19፣ 16፣ 10፣ 11። 11። ኣስተውዒልኩም መልሱ። ውሽማ ዘይብሉ ሰብኣይ፣ ውሽማ ዘይብሉ ሰብኣይ ሲ፣ ገሊኦም ሙሽሙሽ፣ መፅረፊ ሰብኡት፣ ሰነፍ ገለ ናቶም እዩ። ከምኡ ይብሉ እዮም። ግን ኣነ ኣይሰማማዓሉን እየ። ውሽማ ዘይብሉ ሰብኣይ፣ ሰብኣይ ሓንቲ ተባሂሉ ይጽዋዕ። እታ ቀንዲ መግለጺት ሰብኣይ ሓንቲ ተባሂሉ ይጽዋዕ። ሓደ ዝሰብኣያ ሰበይቲ ኸ እንታይ ንብላ? ምርጫ ኣለኩም። ሐ ዘይከም ኣዴታታ፣ ለ ኣገናዕ፣ ሐ ወረጃ፣ መ ሰበይቲ ሓደ፣ ሰ ብዘይካ እታ ሀ ኩሎም መልሲ እዮም። ብዘይካ እታ ሀ ኩሎም መልሲ። ብዘይካ እታ ሀ ኩሎም መልሲ እዮም ኢላ ኣለዋ። ይኹነሎም፣ ኣጣቕዑሎም፣ ኣጣቕዑሎም። መሊሶም እዮም፣ መሊሶም፣ መሊሶም። ሕራይ ምረጹ። 18። 18። ንስኹም ወሓሰይ ስለ ዝኾንኩም፣ ክቡራት ተዓዘብቲ፣ ንስኹም እውን ምስኦም ጎኒ ጎኖም ኣስተውዒልኩም መልሱ። ኣብ ዓለምና ስቶክሆልምን ዓደኮሎምን ዝበሃላ ዓድታት ኣበየኖት ሃገራት ይርከባ? እያ እታ ሕቶ። ኣበየኖት ሃገራት? ሃገራት። ስቶክሆልምን ዓደኮሎምን ኣብ ዓለምና። ኣጆኹም። ስቶክሆልም ሽወደን እዩ። ዓደኮሎም ከኣ ኤርትራ። ሙሉእ መልሲ ረኺቦም ኣለዉ። ስቶክሆልም ኣብ ሽወደን፣ ርእሰ ከተማ ናይ ሽወደን እያ። ዓደኮሎም ከበይ ትርከብ? ኣብዛ ውጭውቲ ሃገርና። ሕራይ። ሕራይ፣ ቀጽሉ። ካብ 11 ክሳብ 25። ቀጽሉ። ሳልሳይ? እወ። ቁጽሪ ካብ ክንደይ ክሳብ ክንደይ? 13፣ 17 ኣለኩም። 17። 19፣ 20 ኣለኩም። ኣነ 17። 17። 17። ሕራይ ይኹን። ቆሎ መዓስ ይቁሎ? ሀ ኣብ መዓልቲ ክሪስማስ፣ ለ ኣብ ዒድ ኣልፈጥር፣ ሐ ኣብ መዓልቲ ዓሶ፣ መ ኣብ ቫላንታይን ደይ፣ መዓልቲ ፍቁራት ማለት እዩ። ሰ መልሲ ዝበሃል የለን። ቆሎ ዶ ይቕሎ እዩ? ሙሉእ መልሲ ረኺቦም ኣለዉ። ስለዚ ሰ መልሲ የለን ማለት እዩ። ጽቡቕ ተቆልዩ እዩ ይብሉ ኣለዉ። ምረጹ። ቁጽሪ 20። ሕራይ፣ ምስ ሓንቲ ጓል እናዕለልካ እንከለኻ፣ ሓደ ሰብ ኣብ መንጎ መጺኡ ክኾልፈካ እንከሎስ እንታይ ንብሎ ወይ ድማ እንታይ ይበሃል? ሀ ሃንደሳ፣ ለ ወደሳ፣ ሐ ማሬሳ፣ መ ሜሳ፣ ሰ ወቐሳ። ሜሳ። ሜሳ ተባሂሉ ይጽዋዕ። እናዕለልካ እንከለኻ መጺኡሲ ኣብ መንጎኻ ሕልኽልኽ እናበለ ኩልፍ ከብለካ እንከሎ ሜሳ ተባሂሉ ይጽዋዕ። በዚ ናይ ሎሚ ሕራይ ጽቡቕ። ካብኣ ከለኹም ሓንቲ ሕቶ ክትደግማ ትኽእላ ኢኽን። ካብ 11፣ 13 ኣላትክን። ሕራይ ንስኹም ከኣ ሓንቲ ሕቶ ክትሕተቱ ኢኹም ወይ ክልተ ሕቶ ማለት ኢኹም። 19፣ 13 ኣላ። 13። ሕራይ፣ መበቆል ስዋ ኣበይ እዩ? ምርጫ ኣለክን። ሀ ኣብ ዱባይን ኣብ ካርቱምን፣ ለ ኣብ በርሊንን ቶሮንቶን፣ ሐ ኣብ ሳዋን ኣብ ባልዋን፣ መ ኣብ ቴል ኣቪቭን ኦስሎን፣ ሰ ኣብ ማይ ምነን ዓረዛን። ኣብ ማይ ምነን ዓረዛን። ተዓወታ፣ ተዓወታ። ኣብ ማይ ምነን ዓረዛን፣ the origin or the source of traditional drinking ስዋ። ሕራይ፣ ረሽራሽ ወዲአኖም። ኣቤት፣ ኣቤት፣ ኣቤት። ልምዓት ሚካኤል፣ ኢድካ ሂብካ ኣለኻ። ድልው ኣለኹ። ሕራይ። 19 ኣላ፣ ንሳ ኢኹም ክትሕተቱ ሕጂ። ካብዞም ዝስዕቡ ጸርፊ ዘይኮነ ኣውጽእ። ጸርፊ ዘይኮነ ኣውጽእ። ሀ ቆርጫጭ፣ ለ ደፍጫጭ፣ ሐ ወንጫር፣ መ ጻሕጋር፣ ሰ ዘንጋር፣ ሸ ገንባር፣ ደንባር፣ ለ ኩሎም መልሲ እዮም። ጸርፊ ዘይኮነ ኣውጽእ እያ ትብል ዘላ። ካብዞም ዝስዕቡ ጸርፊ ዘይኮነ፣ ጸርፊ ዘየለ ኣሎ ድዩ? ብኻልእ ኣዘራርባ። መልሲ ዘየለ የለን ኣብዚ። ስለዚ ኩሎም ጸርፊ እዮም። ኩሎም ጸርፊ እዮም። ረ ኩሎም መልሲ እዮም። ኣጣቕዑሎም፣ ኣጣቕዑሎም፣ ኣጣቕዑሎም። ንፉዓት። ሕጂ ናብቲ ካልኣይ መወዳእታ ንሰግር ኣለና። ስለዚ ኣብኡ እንከለኹም ኣነ ሕጂ እንታይ ክህበኩም እየ? ሳጓ ክህበኩም እየ። ካብ 1 ክሳብ 18 ኣለዋኹም። ኣነ ናይ ኣዝዮም ፍሉጣት ኣርቲስትስ ናይ ሃገርና ሳጎም ክነግረኩም እየ። ንስኹም ከኣ ሙሉእ ሽሞም ትነግሩኒ። ካብ 1 ክሳብ 18 ኣለኩም ምርጫ። ሰለስተ። ሰለስተ። ከውሒ። ስነ ጥበበኛ ከውሒ። ገብረ መስቀል። መን? ገብረ መስቀል። ገብረ መስቀል መን? ኣጆኺ ራህዋ፣ ኣጆኺ። ገብረ መስቀል መን? ገብረ ክርስቶስ። ገብረ ክርስቶስ። ኣጆኺ። ኣጆኹም። ልምዓት ምሳኻ ምሉእ መዓልቲ እንዳወዓለ ኣይርኣያ ነዛ መስ። እወ፣ ሳጓ ናይ ምስፍሕፋሕን ናይ ምልባዕን ክእለት ስለ ዘሎ። ገብረ መስቀል ገብረ ክርስቶስ ባዕልኻ እኮ ኢልካዮ። ሰዓት ኣኺላ ኣላ። ስለዚ ፍርቂ ረኺቦም ኣለዉ። ፍርቂ እዮም ረኺቦም ዘለዉ፣ ምኽንያቱ ስም ኣቦኡ ስለ ዘይጠቐሱ። መን እዩ ዝበሃል? ገብረ መስቀል ኪዳነ ከውሒ እዩ ዝበሃል። ሕራይ፣ ኣብኣ ከለኹም ምረጹ። ቁጽሪ፣ ኣብኡ ከለኹም። ካብ 1 ክሳብ 18፣ ቅልጥፍ ኢልኩም ምረጹ። ኣርባዕተ። ኣርባዕተ። ብጫ። ጽገ ተኽለሰንበት። ጽገ ተኽለሰንበት፣ ኣጣቕዑላ፣ ኣጣቕዑላ፣ ኣጣቕዑሎም። ሕራይ፣ ኣብኣ ከለኹም ሓንቲ ድገሙ። ሽዱሽተ። ቁጽሪ ሽዱሽተ። ሽላን። ዳዊት ተኽለሰንበት። ዳዊት ተኽለሰንበት። ድምፃዊ ዳዊት ተኽለሰንበት። ሙሉእ መልሲ ረኺቦም ኣለዉ ሕጂ እውን። ስለዚ ብምንታይ ገይረ ከም ዝፈላልዮም ደሓን ኣነ እፈልጥ እየ። ሕራይ፣ እወ። ቁጽሪ ካብ 1 ክሳብ 18። ክልተ። 10። ጣኒቆ። ድምፃዊ ተመስገን ገብረስላሴ ሙሉእ መልሲ ረኺበን ኣለዋ መምሃራን። ሕራይ ደጊምክን ሓንቲ ምረፃ። ሕጂ እውን ቁጽሪ ክልተ። መፂፅ። ስነ ጥበባዊ መፂፅ። ሃብቶም ሓንሳብ። ሃብቶም የማነ። ሃብቶም የማነ፣ ኣጆኽን። ሃብቶም ገብረ። ሓንቲ ድገም እሞ ድሕሪኡ። ሃብቶም ገብረእግዚኣብሔር። ሃብቶም። ስለዚ ሰዓት ኣኺላ ኣላ። ሃብቶም በየነ መፂፅ ይበሃል። ኣብኣ እንከለኽን ሓንቲ ቁጽሪ ድገማ። ሸሞንተ። ታንኪ። ድምፃዊት ብርኽቲ። ብርኽቲ ገብረስላሴ ኢለን ኣለዋ። እወ። ኣጆኺ። እስኪ ገብረስላሴ። ብርኽቲ። ኣብቂዕክን ድኽን? ኣኺልክን ድዩ? ኣብኣ ረጊፅክን ድኽን? ሰዓት ኣኺላ ኣላ። ስለዚ ብርኽቲ፣ ድምፃዊት ብርኽቲ ወልደስላሴ ታንኪ። ኖ፣ ኖ፣ ገብረስላሴስ ናዕታ ስለ ዝሃርም ግጥሚ ስለ ዝኾነስ ኣፀጋግዓልና እንዶ ኣይከውንን እዩ። ገብረ ማርያምን ወልደ ማርያምን ካብ መዓስ ሓደ ኮይኖም? ኣይከውንን እዩ። ሓንቲ ድገማ። ሓንቲ ድገማ። ሓሙሽተ። ቁፅሪ ሓሙሽተ። ኦኬ። ፅማቕ። ስነ ጥበባዊት ተዋሳኢት ፅማቕ። ሓንሳብ፣ ሓንሳብ። ብዳንጋኻ፣ ዓለም፣ ሎሚ ብዳንጋኻ። ደሓን። ካብ መምሃራን። ናይ መምሃራን። እወ፣ ደሓን፣ ደሓን፣ ኤፊ። ኤፍን ኣጋርን ኣብ ሎማዓንቲ ክልቲኦም ዘለዎ ውድድር። መምህር ኤፍሬምን ሓንሳብ፣ ሓንሳብ፣ ሓንሳብ። ጸጋ ኢለን ኣለዋ፣ ጸጋ። ሰዓት ኣኺለና፣ ሰዓት ኣኺላ ኣላ። ስለዚ ጸጋ ስለ ዝበላ፣ ፍርቂ መሊሰን ኣለዋ ብላ ኣለዋ ደያኑ። ስለዚ፣ ሕራይ፣ ጸጋ ሓጎስ ጽማዕ ትበሃል ማለት እዩ። ሕራይ፣ ኬንያ። ትሽዓተ ቢያት። ካብ ሓደ እውን ኣላ። ትሽዓተ። ትሽዓተ። ማይናስ። ዮናስ ምሕረተኣብ። ዮናስ ምሕረተኣብ ማይናስ፣ ጽቡቕ መልሲ መሊሰን ኣሎ። መሊሶም ኣለዉ ስነ ጥበባውያን። ሕራይ ቀጽሉ። ዓወት ሚካኤል ደሓን ርከብ እንድኻ? ሓደ። ሓደ። ርእሶም ሕራይ፣ እስኪ ሳቡ ንገሩኒ። ርእሶም ባራኪዮ ኸዓ። ተወልደ ብርሃን። ባራኪዮ። ባራኪዮ ምሉእ መልሲ ረኺቦም ኣለዉ። በቲ ሓደ። በቃ። ደሓን ክቕይረሎም፣ ደሓን። ደሓን ደያን እውን ቀይረሎም ስለ ዝብላኒ ዘለዋ፣ ክቕይረሎም እየ። ምረጹ ኣጆኹም። ዋዕ። ናይ ብሓቂ ተኻኣልኩም። ሎማዓንቲ ኩሎም ሓዊ ሓዊ እዮም ጨኑ። ኣብየት መምሃራን ስነ ጥበባውያን። ደሓን ኮነ ሓዊት ሓብተይ። 12። 12። ወዲ ሸኽ። ድምፃዊ ወዲ ሸኽ። ኣሕመድ መሓመድ። ኣሕመድ መሓመድ ወዲ ሸኽ ሙሉእ መልሲ ረኺቦም ኣለዉ። ሓንቲ ድገምዋ እንከለኹም ናይ መወዳእታ ሕቶ እዩ እዚ። 14። 14። ሳንዲያጎ። ግርማይ ዮሃንስ። ግርማይ ዮሃንስ ተዓወተ፣ ተዓወተ። በላሕቲ ናይ ዓለምና ዘፍረየ እዩ። ሕራይ ኣስተውዒልክን መልሳ በላ። ካብ 12፣ 13 ክሳብ 18 በቃ። ሸውዓተ እውን ኣላ። 18። ብትቢቶ። በዚ ኣጋጣሚ ክንዝክሮ ከለና ሓበን ይስምዓና። ንህቡብ ተዋሳኢና ብትቢቶ። ብትቢቶ፣ ብትቢቶ፣ ዳራራ፣ ዘራጊቶ፣ ዳራ። ኣይዘከርኩናን? ኣጆኹን ብትቢቶ ዕድልክን እዩ። ዕድል እንድዩ ሓፈሻዊ ፍልጠትካ። ከምኡ እንድዩ ወይለ ኩሉ ድኹም ክትምልሱ ወይለ። ሰዓት ኣኺላ ኣላ ብላ ኣለዋ። ስለዚ፣ መን እዩ ብትቢቶ? መኮነን ሰረቐ ይበሃል ብትቢቶ። ሕራይ ቁፅሪ 7። ማሕታ። ተዋሳኣይ ማሕታ። ማሕታ ከመይ? ሰብኣያ፣ ኣገረሰ። ዓለም ኮላ ኣብዚ ሰብኣያ። ካብ ኩሉ ዓለም ከይትቕየመክን። ተዘይመሊስክኖ። ማሕታ። ኣብ ማጨሎ ኣብዚ እዋን እዚ ዳይሬክተር ናይ ማጨሎ ማለት እዩ። ኣጆኹም። ዮሃንስ ዝብላ ኣለዋ። ኣጆኹም። ኣብ ግዜ ክንመልሳ ዋላ ዝኾነ ፈትና፣ ምኽንያቱ ኣብ ግዜ ከም ምፍታን ወይ ግብ ወይ ክብ ኣሎ ማለት እዩ። ሰዓት ኣኺላ ኣላ። ስለዚ፣ መን እዩ? ተኣምራት። ተኣምራት ዮሃንስ ማሕታ ይበሃል ማለት እዩ፣ ምሉእ ሽሙ ማለት እዩ። ንዓኹም ክሓተኩም ሰለስተ እየን ተሪፈን ዘለዋ። ተፈኖ፣ ኣኽሊሉ ፎቶ፣ ሕራይ ማዕበል፣ መስፍን፣ ድምፃዊ መስፍን ተስፋ ገርጊሽ ማለት እዩ፣ ስነ ጥበባዊ መስፍን። ወዲ ፈራዳይ፣ ምስጉን ዘርኣይ ወዲ ፈራዳይ፣ ወዲ ኳዳ፣ ኤፍሬም ካሕሳይ። ሙሉእ መልሲ ንነብስኹም እስኪ ኣጣቕዑላ፣ ንነብስኹም ኣጣቕዑላ። ናይ ብሓቂ ደስ ዘብል እዩ። ሕጂ ድምፃውያንና ማለት ኣብዚኣ ክቡራት ዓበይቲ ሌጀንድ ዝኾኑ ድምፃውያንና ኣብዚኣ ደርፊ ከስምዖም እየ። ንሶም ከዓ ስም እቲ ደራፊ ክነግሩኒ እዮም ማለት እዩ። ሕራይ ቁፅሪ ካብ 1 ክሳብ 8 ዝኾነ ምረፁ። 2። 2። ዑስማን ዓብደርሒም። ዑስማን ዓብደርሒም፣ ገዲም ስነ ጥበበኛ ዑስማን ዓብደርሒም። ሕራይ ኣብኡ ከለኹም ምረፁ ካልኣይቲ። 6። ብዞባታት ብብሄራት ገሌና ከዓ እተን ቁፅሪ ንመርፀ። እቲ ናይ ስነ ጥበባዊ ምዃን ከዓ ኣሎ። ኣስተውዒልኩም መልሱ። መምሃራን ኣጆኹም፣ ኣጆኹም፣ ሸጥ መዓንጣ ናትና ሸጥ ኣቢልና ምሳኹም ኢና ዘለና ብሉ ኣለዉ። ኣስመራ ከተማ ጸቢቑ ዕድልኪ ሓዲሶም መልኪዖም ኩሎም ህንጻታትኪ ምልዓስ ናይ ሎንድራ ንፓሪስ መሲልኪ። ዳራዳም ዳራዳ። ሃይለ ገብሩ። ኣብ ግዜኹም ፈትኑ፣ ኣብ ግዜኹም ፈትኑ። ዮሱፍ እብራሂም። ኣይኮነን። ጽቡቕ ፈተነ ግን ኣይኮነን። እንታይ እዛ ሰዓት ኣብ ናህና ትሓጽር፣ ኣብ ናቶም ትነውሕ። ሰዓት ትሓጽረና ኣላ ብሉ ኣሎ። ንቕጽል ኣለና። እታ መልሲ መን ኣሎ ክሕግዘኒ ዝኽእል ካባኹም? እስኪ መን ኣሎ ዝምልሳ? ዮኑስ እብራሂም። ዮኑስ፣ ድምፃዊ ዮኑስ እብራሂም እዩ። ካብ 1 ክሳብ 8። 7። ዓርከይ ወቲ ግትር ስረ ኣስፍየለይ ረሲዐዮ እምበረ። ዓርከይ ወቲ ግትር ስረ ኣስፍየለይ ረሲዐዮ እምበረ። ኣብ ቀነ መስቀል ትዝክሮ ዶ? ሙሉእ ሽሙ እየ ኢለ ኣነ። በዚ ኣጋጣሚ ነዚ ድምፃዊ ክንዝክሮ ከለና ከዓ ተኽለሚካኤል ገብሩ። ርግፀኛታት ዲኹም? ነባሪ ዝኽሪ ይሃቦ። ድምፁ ሓዲግልና ዝኸደ ገዲም ድምፃዊ በዚ ኣጋጣሚ ክንዝክሮ ንደሊ ተኽለሚካኤል ገብሩ፣ ወዲ ገብሩ። ሙሉእ መልሲ ረኺበን ኣለዋ። ተዓወታ፣ ተዓወታ መምሃራን ኣይተኻእልክንን። ሕራይ ኣብኡ ከለኽን ካልእ ምረፃ ቁፅሪ። ክንደይ? 4። ሕራይ 4። ኦኬ። ሰንበት። ኣሳሒታ ቁሪ ሓያል ንፋስ በረድ። ግዜ ልደት እዩ። መን እዩ? ሳሚ ብርሃነ ኣይኮነን። ኣጆም። ማይክ ተጠቐሚ። ሓጎስ ብርሃነ። ሓጎስ ብርሃነ ኣይኮነን። ኣጆኺ ናብ ሰዓትኪ። ሰዓት ኣኺላ ኣላ ይብላ ኣለዋ ደያኑ። ደያኑ ሰዓት ኣኺላ ኢለን። ስለዚ ካብ ኦድየንስ መን እዩ? ድምፃዊ ሃይለ ገብሩ፣ ፍቱው ድምፃዊ ሃይለ ገብሩ እዩ። ሕራይ፣ ሰላም፣ ሰላም ደቂ ዓዲ እናበለ ከፃውተና። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ሰላም ይሃቦ። መን እዩ እዚ ድምፃዊ? ውላድ ዓጀ። ኣልኣሚን ደቂ ዓዲ። ዓብደለጢፍ። ድምፃዊ መምህር ኣልኣሚን ዓብደለጢፍ። ሙሉእ መልሲ። ቁፅሪ ምረፁ። ሓደ። ምስትውዓል ከድልየኩም እዩ። ከም ዘይምልስዋ እፈልጥ እየ። ኢንጂነር ኣስጎዶም። ምስ መዓርጉ ኢንጂነር፣ ድምፃዊ ኢንጂነር ኣስጎዶም መን? ኣስጎዶም ወልደሚካኤል። ትኽክለኛታት ዲኹም? ርግፀኛታት ዲኹም? ርግፀኛታት ኢና ብለው። ምስ መዓርጉ ድምፃዊ ኢንጂነር ኣስጎዶም ወልደሚካኤል ሙሉእ መልሲ ረኺቦም ኣለዉ። ቁፅሪ ምረፃ፣ ሰለስተን ሓሙሽተን። ሰለስተ። ሰለስተ። ኣስተውዒልክን መልሳ። ምስትውዓል ከድልየክን እዩ ብጣዕሚ፣ ብጣዕሚ። መን እዩ? ድምፃዊ በረኸት ማዕርጉ። ዶክተር። ኤክሰለንት። ብጣዕሚ ጽቡቕ ምሉእ መልሲ ረኺበን ኣለዋ። ዶክተር ወይ ድማ ገዲም ባህር ድምፃዊ ወይ ረሃባ ራእሲ ባህሊ ወይ ድማ ርእሲ ባህሊ ሃገር ተባሂሉ ይጽዋዕ። ካልእ ማዕረግ ኣለዎ፣ ዶክተር ባህር ከምኡ ድማ ረሃባ ተባሂሉ ይጽዋዕ። በረኸት መንግስተኣብ ምሉእ መልሲ መሊሰን ኣለዋ። ኣቶ ብርሃን ሰጊድ። ሕጂ እዚ ኣነ እንታይ እስኪ እቲ ዝገርመኒ ነገርስ ከምዚ ሰሓቕ ጽቡቕ ኣብ ህይወት፣ ሰብ ኣብ ዓለም መን እዩ እዚ ናይ ሓንቲ ሰውራ? ኣብ ትሕቲ ጽላል ናይ ጋርሳ ሓየት ኣለዉ ኣሰር ፋረ ኣንበሳ ወናኒ መትከል ትዕግስቲ ነቕነቕ ኣቢሉ መንግስቲ ሰላም ኣማቲ። ኦኬ። መን? ኣኽሊሉ። ኣኽሊሉ ተፈኖ። ኣኽሊሉ ፎቶ። ኣኽሊሉ ፎቶ። ሳጎኸ? ተፈኖ። ተፈኖ። እዋ፣ ኣነ ኸዓ ስለ ዘሓጎስኩም ፍርቂ ከኣቱ እየ ኣብታ ሽልማት። ተተዓዊትክን ማለት እዩ። ኣዎ። ኣይ፣ ሙሉእ መልሲ ረኺበን ኣለዋ፣ ሙሉእ መልሲ መምሃራን። ሕራይ። ሕራይ። ሕራይ ክቡራትን ክቡራንን ኣብ ውሽጥን ኣብ ወፃእን ኮንኩም ነዚ መደብ እዚ ትከታተሉ ዘለኹም፣ ማለት ኒ ዮናን ሾው ኣብ ኤሪትሪያን ሜድያ ኔትወርክ ዝመሓላለፍ ዘሎ መደብ እትከታተሉ ዘለኹም ፍቱዋት ተኸታተልትና፣ እዚ ክካየድ ዝጸንሐ ሓዊ ሓዊ ዝጨኑ ኣብ መንጎ መምሃራንን ከምኡ ኸዓ ስነ ጥበባውያንና ክካየድ ዝጸንሐ ውድድር ሓፈሻዊ ፍልጠት ኣብዚ ዛዚምና ኣለና ወይ ኣብቂዑ ኣሎ። ነዞም ስነ ጥበባውያንናን መምሃራንናን ድምቕ ዝበለ ሞራል ሃቡለይ፣ ብኽብሪ ናብ ቦታኹም ክትከዱለይ ኣዚና ነመስግነኩም። ክብረት ይሃበልና። እዘን ኣብዚ ምሳይ ዝጸንሓ ደያኑ ኸ ሳሌምን ከምኡ ኸዓ ሓበን ኤልያስን እዮም። ሓበን፣ ሕጂ ብዚኣ ምሳይ እንድኺ ውዒልኪ፣ ምስ ዮናን ማይን ጸባን ኮይንና ኢና ውዒልና። ካብ ብቕንያት እውን ብሓደ ኢና ቀኒና። እንታይ ይስምዓኪ? በዚ ኣጋጣሚ ክትብልዮ ትደሊ ነገር ተሃልዩ? ሕራይ፣ ከምቲ ዝበለኩም ሽመይ ሓበን ኤልያስ እዩ። ምስ ዮናን፣ ብጣዕሚ ኣብ ልምምድ ኢና ቀኒና። ጽዑቕ ዝኾነ ከምዚ እኮ ድኸውን ኣይመስለካን እዩ፣ ግን ብጣዕሚ ኣማዕሪግኩምና። ብጣዕሚ ከዓ ነመስግነኩም። And፣ ነዞም ዕዱማት ኣጋይሽና ክዕድሞም? እዎ፣ ቡን ከተስተዮም ነዞም። ሕራይ፣ ጸገም የብሉን። ገዛና ኣብ ማይ ተመን እዩ። ኩልኹም ዕዱማት ኢኹም። በዚ ኣጋጣሚ ናይ ሓድሽ ዓመት ቡን ኣብ ዘለዉ ክቡራት ስድራ ቤት ፍቓደኛታት ኣብ ገዛና ክመጹ ደሓን እዩ? በቃ። ርሑስ በዓል ሓድሽ ዓመት። ሕራይ እምበኣር፣ ኣንቱም ኣብ እስራኤል ኮይንኩም፣ ኣብ ኣሜሪካ፣ ኣብ ሽወደን፣ ኣብ ዴንማርክ፣ ኣብ ዓዲ እንግሊዝ፣ ብዓብዩ ኣብ ሕቡራት መንግስታት ኣሜሪካ፣ ዋላ ኣብ ጅቡቲ፣ ኣብ ኤሽያን ኣፍሪቃን፣ ኣብ ኩሉ ኮይንኩም ነዚ መደብ እዚ ትከታተሉና ዘለኹም ብሓበራ፣ ኣዚና እንዳመስገንና፣ ሳብስክራይብ፣ ሼር፣ ላይክ ምግባርካ ኣይትሕምቑ። ብኣኹም ንጥጥዕ፣ ብኣኹም ንምንጉድ ስለ ዝኾነ ማለት እዩ። ንኽብረትኩም ይካየድ ስለ ዘሎ፣ እዚ ድማ ባህልን ታሪኽን ንምዕቃብ ዝግበር ዘሎ መደብ ስለ ዝኾነ። ክቡራት ተኸታተልትና፣ ሕጂ ምዕዳል ስነ ስርዓት ናይ ብልጫ ናይ ዕዉታት ክነካይድ ኢና። ሪዛልት ክነግረኩም እየ፣ ወይ ድማ ውጽኢት ናይዞም ክወዳደሩ ዝጸንሑ ኣብ መንጎ መምሃራንን ከምኡ ኸዓ ስነ ጥበባውያንና ክልቲኦም መራሕቲ ናይ ህዝቢ እዮም። ስለዚ ጽቡቕ ዝኾነ ውድድር ነይሩ። መምሃራን 54 ክረኽቡ እንከለዉ፣ ስነ ጥበባውያን ድማ 66 ነጥቢ ብምርካብ ብተዓወትቲ ናይ ሓድሽ ዓመትን በዓል ልደትን ኮይኖም ኣለዉ። ድምቕ ዝበለ ሞራል ሃብዎም። ዋላ ነቶም መምሃራን እውን ድምቕ ዝበለ ሞራል ሃብዎም። ኣብዚ ክጨፋጨፉ እዮም ውዒሎም ማለት እዩ። ኣጋር ሓጎሱ ይጽንብል ኣሎ። ሕራይ፣ ምኽንያቱ ንስነ ጥበባውያን ወኪሉ መምህር ኤፍሬም ፍቓዱ ግን ኣብ ክልቲኡ ስለ ዝኾነ፣ ዓቕልን ትዕግስትን፣ ብዓቕልን ትዕግስትን ኢና ንኸይድ እዩ ዝብል ዘሎ። መምሃራን ሓይሎም ኣብ ልቦም እዩ። ሕራይ፣ ስለዚ ነዚ ሽልማት እዚ ወይ ንዕውታ ሽልማት ትዕድለልና፣ ማእከል ናይዚ መደብ ኮይና ዝወዓለት ናይዚ ፕሮዳክሽን። እወ፣ ንዓይ ወኪላሲ ንዮናን እንደ ሓሲበ ነይረ ኣነ። ብዝኾነ ገነት ዓለም ስለ ዘላሲ ንገነት ዓለም ክትዕድለለይ በዚ ኣጋጣሚ ክብሪ ይስምዓኒ እሞ ናብ መድረኽ ውፂ ትብለክላ። ገነቲኖ፣ እቲ ተዋስኦ ዝገደፍኩሉ የብልክን፣ እቲ ብልጫና ዝገደፍኩሉ የብልክን፣ እቲ ምዕዳል ዝገደፍኩሉ የብልክን። ስለዚ ናይ ብሓቂ ንፉዕ ምዃን ጽቡቕ እዩ። ስለዚ ክብረት ይሃበልና። ዕዉታት ስነ ጥበባውያንና ዕዉታት ኮይኖም ናይ ሓድሽ ዓመት ብምኽንያት በዓል ልደት ኣብዚ ኣብ ኤርትርያን ሜድያ ኔትወርክ ኣብ ዮናን ሾው ዝተዓወቱ ሰለስቲኹም ስነ ጥበባውያንና ብልጫኹም ወይ ድማ ሽልማትኩም ካብ ክብርቲ ስነ ጥበበኛ ክትወስዱ ናብ መድረኽ ንዕድመኩም። ይለዓል ኣሎ። ሰፍ ዘይብል ዋጋ 1.1 ሚልዮን ዶላር ዝዋግኡ ኣብ ኤርትራን ኣብ ካልኦት ሃገራት እውን ይፈሪ። ብፍላይ ኣብ ኤርትራ ህቡብ ዝኾነ ካብ ኣእካል ማለት እዩ። ዕፉን ሽልማቶም ሸዊት ዕፉን ኣብ ሃገርና ሸዊት ዕፉን ሸዊት ለይለይ፣ እዞም ስነ ጥበባውያን ሸዊት እንዳበሉ ገጥሙ፣ ሸዊት ስገም፣ ሸዊት ዓተር፣ ሸዊት ዓደስ ይብሉ፣ ቆጽሊ ዓደስ ይብሉ። ስለዚ ስነ ጥበባውያን ብስነ ጥበባውያን እዮም ኮይኖም ዘለዉ፣ ተሓጎሶም ክጽንብሉ ዘለዉ። ኣቤት። እስኪ ክትጽንብሉ ትኽእሉ ኢኹም። ሓጎስ ከመይ ይስምዓኩም ኣሎ? የቐንየልና። መጀመርታ እዚ ውድድር እዚ ኣብ ሜዳና መፅየን እየን ተሳዒረን። ከም ድኽመት ክንሪኦ ይንኽእል ኢና፣ ምኽንያቱ ኣብ ሜዳና ኢና ስዒርናየን። እቲ ዝበዝሐ ሕቶታት ናይ ሜዳና እዩ ነይሩ። በዚ ኣጋጣሚ ግን ብዮናን ሾው ከምዚ ኢልና ተኣኻኺብናን ዕድል ረኺብናን ነዚ ምሲናዮ ዘለና ድሙቕ ምሸት ክንበቅዕ ምኽኣልና ብጣዕሚ ደስ ዘብል ነገር እዩ። ልዕሊ ኩሉ ኸኣ ናይ ዮናን ተበግሶን ዓወታታን ኣዝዩ እቲ ካብ ውሽጠይ ዝምስጠኒ ነገር እዩ። ምኽንያቱ ዮናን ንዓይ ያታዊትን ዘመናዊትን ስነ ጥበባዊት ጻጸ ክብላ ደስ ይብለኒ። ምኽንያቱ ኣብ ጻዕሪ ትነብር ሰብ፣ በዓልቲ ሓዳር፣ ኩሉ እንዳማለት ትኸይድ ሰብ ብምዃና፣ በዚ ኣጋጣሚ ንዮናን እንኳዕ ኣብቅዓኪ ዮናነይ፣ ዕበይ ማዕብሊ ልዕሊ ዝበለኽዮ ተጓዓዚ ክብላ ደስ ይብለኒ። የቐንየልና፣ ክብረት ይሃበልና፣ ስነ ጥበባውያን ገነት፣ መምሃራን ብስምና ንዓኺ እውን ኣዚና ስለ ነፍቅረክን ንፈትወክን ሓንቲ ሕምባሻ ኣብዚኣ ሽልማት ሂብናኪ ኣለና እዮም ዝብሉ ዘለዉ። ኣነ ባዕለይ ክዕድላ እየ ከምዚ እቲ ስልጣን ኣብዚ ሕጂ እዋን፣ እዚ ድራር ደቅናን እንፈትዎን ገረባብትናን ክኸውን ይኽእል እዩ። ዋ፣ ኣመስግና። የቐንየለይ ክቡራት መማህራን፣ ብጣዕሚ እየ ዘመስግን። በዚ ኣጋጣሚ ከዓ ንዮናነይ ብጣዕሚ ነመስግነኪ። ኣብዚ ዕድመ እዚ፣ እዚ ናይ ባህልና ከምዚ ጌርኪ ምግላፅኪ ብጣዕሚ ፍሉይ መደብ። ቀጽልዮ፣ በርትዒ፣ ዕድመን ጥዕናን ይሃብኪ። የቐንየልና ገነተይ፣ ዕድመን ጥዕናን ይሃብኪ። በቃ ምስ ሕምባሻኺ። ልምዓት ቅድሚ ሓበሬታ ምሃብካ ንእሽተይ ክዛረብ ይብል ኣሎ፣ ተዋሳኣይ ወይ ድማ ኣርቲስት ልምዓት ሚካኤል። የቐንየለይ፣ ነዚ ዕድል ምሃብኩም። እንታይ ክብል ደልየ ዘለኹ፣ እዚአን ሕብረተሰብና ከም ንፈልጦ ተኻፊልካ ምብላዕ እዩ እቲ ዝዓበየ ናቱ። ስለዚ እዚአን ከዓ ብሽም ስነ ጥበባውያን ኩላህና ኣብዚ ዘለና ተኻፊልና ክንበልዐን እዚኣ ክትጥበሰልና ሓተት ኣለኹ። ሓቀይ እንደ? እዋ፣ ተኻፊልካ ምብላዕ እዩ ናህና። ስለዚ ኦኬ፣ የቐንየልና፣ ልምዓት ሚካኤል፣ ኣርቲስት ልምዓት ሚካኤል፣ ኣዚና ነመስግነካ። ስለዚ ኩላትና ተቋደስቲ ናይዚኤን ኢና ኢልና ኣሎ፣ ነዴታትና የረክበና ኣሎ። እዛ ማይክሮፎን ክፈትዋ ማለት እንድየ፣ ብዘይ ናትካ ፍቓድ እኔ ንዮናን ንእሽተይ፣ ይቕሬታ። እንታይ ክብል ደልየ፣ ርሑስ በዓል ሓድሽ ዓመትን በዓል ልደት ጽባሕ። ዮናን ሓፍተይ ኣጆኺ፣ ዝሰርሕ ሰብ ይልመን እምበር ኣይልምንን። ምኽንያቱ ነዊሕ እዋናት ካብታ ቴሌቪዥን ካባና ተፈሊኺ ነይርኪ። ኣዝዩ ንፍዕቲ መንእሰይ ኢኺ ነይርኪ። ሓዳር፣ ውላድ፣ ስራሕ ኣይክእልን እዩ። ስለዚ ንሕና ኣብ ጎንኺ ኣለና። ምኽንያቱ ኣብዛ ብምዕዳምኪ እሞ ባህልና፣ መንነትና፣ እዚ ኩሉ ሽሻይ ቀሪብኪ ነዚ ህዝቢ ብምእካብ ኣነ ኣዝየ የመስግነኪ ብሽም ኩሉ እዚ ተዓዘብቲ። እዚኣ ቃል እዚኣ ናይ በሃር ኣይብሎን እነ ዶክተር በረኸት መንግስተኣብ ኣቦ ኩላትና 2010 ገለ ኣብ ኢንተር ኣኼባ ናይ ማሕበር ሙዚቀኛታት ኤርትራ ሓደ መንእሰይ ወይ ሓደ ኤርትራዊ እንተ ደኣ ሰሪሑ ይልመን እምበር ኣይልምንን ዝብል ቃል ሂብና ነይሩ። ስለዚ ንሕና ኣብ ጎንኺ ስለ ዘለና ኣይትሕመቒ። ከምታ ናይ ቀደምኪ እዘን ክንደይ ዓመታት ዝሕረርክየን ክተማልስዮ ይላበወኪ። ክብረት ይሃብኪ። የቐንየልና ድምፃዊ ኣጋር፣ ዘረባ መሻይኽን ዘረባ ኣቕሽሽትን ዘረባ ለባማትን ክዛረብ ጸኒሑ። እቲ ብምሉእ ዝበለኪ ኣብ ልብኺ የሕድሮ ዮናን ሓብተይ፣ ምኽንያቱ ኩላትና እንሃርፈኪ፣ ንፍዕቲ ስነ ጥበበኛ ስለ ዝኾንኪ፣ ጌና እውን ክትሰርሒ ስለ ንጽበየኪ ማለት እዩ። እሞ ኣንቱም ክቡራት ተዓዘብትና፣ ኣብ መወዳእታ እየ ክብለኩም ዘለኹ፣ ኣብ መወዳእታ ናይዚ ዝወዓልናዮ መከሓሓሲ ንዓኹም ንስኹም ኣንቱም ኣብ ርሑቕ ኮይንኩም ትከታተሉና ዘለኹም፣ ኣንቱም ምሳይ ዘለኹም ኣብ ኣዳራሽ፣ ፍቱዋት ዕዱማት ኣጋይሽና ድማ፣ ድምፃዊ ኣበራ በየነ ከምቲ ነዚ መጋረጃ ብድምፁ ዝኸፈተልና፣ ነዚ መድረኽ ብድምፁ ክዓፅወልና እዩ። ኣሾሙና ለይለይ እናበለ ክመፀና እዩ። ንሱን ጭራዋጡን እቶም ወኒ ዘለና ክንስዕስዕ ንኽእል ኢና። ምኽንያቱ ናይ መወዳእታ ስለ ዝኾነ ኣፍቂደልኩም ኣለኹ ኣነ። ስለዚ ሽሽ ክንብል ክንቋፃፀ ንኽእል ኢና። ኣሸሙና፣ ኣሸሙና ለይለይ፣ ኣሸሙና። ደሓን ዝያዳ ካብ ኣበራ ክትረኽብዎ ኢኹም። ነበራ ድምቕ ዝበለ ሞራል ሃቡለይ። ክሳብ ሕጂ ክትከታተሉ ዝወዓልኩም፣ እዚ መደብ እዚ ክትከታተልዎ ዝወዓልኩም ዮናን ሾው ኮይኑ፣ ኣብ ኤሪትሪያን ሜድያ ኔትወርክ ክመሓላለፍ ዝወዓለ መደብ እዩ ነይሩ። ስለዚ ኣብ ዘለኹሞ ክትከታተሉና ስለ ዝወዓልኩም፣ ኣብዚ ዘለኹም ምሳይ ከኣ ካብ መጀመርታ ክሳብ መወዳእታ ብጽሞና ብዓቕሊ ስለ ዝተኸታተልኩሞ፣ ብልቢ፣ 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 ብልቢ ኣዚና ነመስግን። ኣብ ዘለኹሞ ኸኣ ሳብስክራይብ፣ ሸር፣ ላይክ ምግባር ኣይትሕመቑ። ስለዚ በዚ ኣጋጣሚ ድማ ዓወትን ጥዕናን ንምነየላ ንስነ ጥበበኛ ዮናን ተኸስተ። ስለዚ ንስኹም ከኣ ርሑስ ሓድሽ ዓመትን በዓል ልደትን ጽምብልን ይግበረልኩም። ኣብ ዘለኹሞ ሰላም ወሰናይ ይግበረልኩም። ኣብ ካልእ መደብ የራኽበና። የቐንየልና። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።